مستيات بيتنا دحر موداق إهودك كاب كلتا شحن 18 كساب كلتا شحن 22 عب إثيوبيا بلوت أزمة حدش سرعات بلصقنان عب إرترا عب منبرو زأرق سرعات قدفن ملافن تخوينهم أنصارتي نخلل تقراي زم حدر ودب حوحات وفيرام لومي دحرو عل سلام بريتوريا اتقانا تغيرو سرعات بلصقنان سرعات قدفن تقرحينهم حدا خفال حوحات مالت اتبقيزياوي من محدار زقومة قجلة مس معكلاي منغستي إثيوبيا طبق زمدنا فتيرو اتكالق قجلة حوحات كا نايبع على منقد مريسو عب وشت تقراي بوليتيكاوي مقممع ترأيو اتا وشت إثيوبيا زلو بوليتيكاوي قرجتات متحزية بلون لو متفريح زلو جن نهاجرات إيرتران إثيوبيان سمع عريقو زلو متفنان حدش كوينات كي ولديو ليتنال جنرال صادقان ገብረትንሳኤ تمالي ኣብ ዝጽሓፎ ጽሑፍ ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኩናት ካርታ ሃገራት ዝቕይር እዩ ክብል ሓሳቡ ኣቐሚጡሎ ንሱ ብምቕጻል ኣብ እዋን ኩናት ትግራይ ኣብ ጎኒ ፌደራላዊ መንግስቲ ብምዃን ግፍዒ ፈጺሙ ዝበሎ ስርዓት ግደፍ ነቲ ኣብ ውሽጢ ሕወሓት ተፈጢሩ ዘሎ ፖለቲካዊ ምግምማዕ ይምዝምዞ ከም ዘሎን ዝተሓባበርዎ ፖለቲካውያን ወተሃደራውያን መራሕቲ ትግራይ ከም ዘለው ከሲሱ اتمكتل جزياوي بريزيدنتن حلافي هنصت ديمقراسين زي مؤكل محدران كلل تግራይ ዝኾነ ጀነራል ምስ ፌደራላዊ መንግስቲ ጥቡቕ ዝምድና ኣለዎ ተባሂሉ ብገለ ኣዘሲ ሰራዊትን መራሕቲ ሕወሓትን ዝንቀፍ ኣብቲ ንሕወሓት ናብ ክልተ ወገን ዝኸፈለ ፖለቲካዊ ምስሕሓቡን ምስተሓለቁ ዝኾነ ፕሬዝደንት ጊዜያዊ ምምሕዳር ትግራይ ጌታቸው ረዳ ከም ዝወገነ እዩ ዝንገረሉ እዚ ከምዚ ኢሉ እንከሎ ጌታቸው ረዳ ትማሊ ንሰለስተ ላዕለዎት ኣዘሲ ሰራዊት ትግራይ ኣጊድሎ ንሳቶም ከዓ ሜጀር ጀነራል ዮሐንስ ወልደ ጊዮርጊስ ሜጀር ጀነራል ማሾ በየነን ብሪጋደር ጀነራል ምግበይ ሃይለን ኮይኖም ብጌታቸው ረዳ ተጻሒፉ ዝተፈረመ ናይ እገዳ ደብዳቤ ተቐቢሎም ኣለዉ እዚ ዝኾነሉ ምኽንያት ካብ ትእዛዝ መንግስቲ ወጻኢ ህዝብን መንእሰያትን ናብ ዕግርግር ናይ ጸጥታ ሓይልታት ናብ ሕድሕድ ግጭት ንምእታው ካብ ዝሓሊፉ ህዝቢ ክወጾ ናብ ዘይክእል ዓዘቕቲ ንምእታው ክካየድ ዝጸንሐ ምንቅስቓሳት ደው ስለ ዘይበለ እዩ ክብል ጌታቸው ረዳ ይገልጽ እዞም ዝተጠቕሱ ላዕለዎት ኣዘሲ ሰራዊት ክሳብ ሕጂ ምስቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉባኤ ዘካየደ ውድብ ሕወሓት ወጊኖም ዝጸንሑ እዮም ንሳቶም ጥራሕ ዘይኮኑ ዝበዝሑ ካልኦት ኣዘሲ ሰራዊት ትግራይ ኣብ ጎኒ ጉጅለ ደብረጽዮን ምህላዎምን ጸግዒ ወሲዶምን መግለጺ ከም ዝሃቡን ይዝከር እዚ ድሕሪ ውዕል ሰላም ፕሪቶሪያ ዝማዕበለ ፖለቲካዊ ኣካይዳ ኣብ መንጎ ኤርትራን ኢትዮጵያን ናብ ኣንፈት ኩናት ገጹ ዘምርሐ ምትፍናን ፈጢሩ ስለ ዘሎ ንብዙሓት ዘሻቕል ዘሎ ጉዳይ ኮይኑሎ ስርዓት ብልጽግና ባሕሪ ዝብል ሓድሽ ዘይኮነ ግን ከዓ ዓይኑ ዘፍጠጠ ሕቶ ምሰልዓለ ምስ ኤርትራ ጥራሕ ዘይኮነ ኣብ መላእ ቀርኒ ኣፍሪቃ ፖለቲካዊ ምምቕቓላት ስዒቡ ሎሚ ስርዓታት ብልጽግናን ህግደፍን ብቓልዕ ንሓድሕዶም ክወቃቐሱ ዓለም ትዕዘቦም ኣላ كم حسب ليتنال جنرال صادقان اتكوينات انت تخايدو ابت زوبا سف زيبل ناي سبن نبرتن عنوت كختل يخاليو اب منغو كلت حجرات زكايد كوينات سلا زخونون اسقق خغبري مس كل تግራይ اب زنبر كوينات كا ماليا زيبلو سلاماو حزبن سراويتن قدايموت سنكلنان سنا امراوي صقطن كوينيو ጉጅለ ደብረጽዮን ቅድሚገል ኣዋርሕ ምስ ስርዓት ግደፍ ምስጢራዊ ርክባት ኣካይዱ ከም ዝነበረ ገሊጹ እኳ እንተነበረ ሎሚ ቅነ ግን ዝኾነ ርክብ ከም ዘይብሉ ብመልክዕ መግለጺ ሓቢሩሎ እቶም ሕጂ ናብ ጎደና ኩናት ዝኣትዉ ዘለዉ ጉጅለታት ነናይ ባዕሎም ኣጀንዳታት ዘለዎም ፖለቲካውያን ሓይልታት እዮም እቲ ብዙሕ ኩናት ዝረኣየን ዝመራሕን ሌተናል ጀነራል ጻድቃን ገብረትንሳኤ ኣብ መንጎ ኣስመራን ኣዲስ ኣበባን ዝህሉ ሓድሽ ኩናት እውን ንነዊሕ እዋን ዝጸንሕን ንኻርታ ሃገራት ዝቕይርን ከም ዝኸውን እዩ ዘጠንቀቕ ዝኾነ ኣብ መንጎ ክልተ ሃገራት ዝህሉ ኩናት ነዊሕ ክወስድ ተኽእሎ ኣለዎ ወላ እኳ ክልቲኦም ወገናት ሓጺርን ወሳንን ምዃኑ ክነግሩኻን ከእሙኑኻን እንተፈተኑ ክንዲ ዝወሰደ ግዜ ይውሰድን ብኸመይ ይካየድን ብዘይገድስ ኣብቲ ዞባ ሓያል ኣዕናዊ ውጽኢታት ክህልዎ ይኽእል እዩ ድማ ይብል ወሲኹ እቲ ኩናት ዶ ምስ በለ እዚ ሕጂ ንፈልጦ ጂኦግራፊካዊ ኣቀማምጣ ሃገራት ብኸምኡ ኣይክቕጽልን እዩ ኢሉ እንተኾነ ትግራይ ኣብዚ እዋን ባይታ ውግእ ኢትዮጵያን ኤርትራን ክትከውን ኣይትኽእልን እያ ብዝብል ኣርእስቲ ዘውፅኦ ዓንቀጽ ብዛዕባ ናብ ኩናት ዝመርሑ ምንቅስቓሳት ይኹኑ ተግባራት ዘቕረቦ ጭብጥታት የለን
ሌተናል ጀነራል ጻድቃን ላዕለዋይ ኣዛዚ ሰራዊት ኢትዮጵያ ኣብ ዝነበረሉ እዋን ንልኡላዊት ግዝኣት ኤርትራ ዝኾነት ወደብ ዓሰብ ናይ ኢትዮጵያ ክትከውን ኣለዋ ዝብል መርገፂ ከም ዝነበሮን መርገፂኡ ከም ዘይቀየረን ቀቅድሚ ኩናት ትግራይ ምውድልዑ ተዛሪቡ ነይሩ። ኣብቲ ኣብ ግንቦት 2020 ምስ ኢትዮ ፎርም ዝተባህለ ቻነል ዘካየዶ ቃለ መሕትት ዓለም ለኻዊ ናይ ኣከባቢ ውዕላት መሰረት ምግባር ከም ብሓድሽ ዝረኣየሉ መገዲ የሰላስል ምንባር እውን ጠቂሱ። እዚ ኣብ ሓንጎለይ እናተመላለሰን ከሎ ኤርትራ ወሪራ ስለዚ ነዚ ብዓለም ዝጀመረዎ ኩናት መበገሲ ጌርና ብምሉኡ ነቲ ምስ ኢጣልያ ዝተገብረ ዓለም ለኻዊ ስምምዕ ከም ብሓድሽ ክርአ ዝገብር ዕድል ፈጢሩልና ስለ ዘሎ ነቲ ዕድል ንጠቐመሉ ዝብል ኣረኣእያ ነይሩኒ ይብል እቲ ጀነራል። ስለዚ ኢትዮጵያ ናይ ቀይሕ ባሕሪ ሓይሊ ክትኮነሉ ዘኽእል ኩነታት እንተተኻኢሉ ብሰላማዊ መገዲ ብስምምዕ ክመጽእ ኣለዎ። እዚ እንተዘይኮይኑ ግን ናይ ግዜ ጉዳይ እንተዘይኮይኑ ኩናት መውልዑ ኣይተርፎን እዩ ክብል እውን ኣሚቱ ነይሩ እዩ። አብይ አሕመድ በወገኑ ህዝቢ ኢትዮጵያ ቁጥሩ እናበዝሐ ይመጽእ ኣሎ። ከምዚ እንተቐፂሉ ሃገርና ብዘይ ወደብ ክትነብር ኣይትኽእልን እያ። ስለዚ መፍትሒ ክንረኽበሉን ብዛዕባኡ ክንዛረብን እዋን እዩ ክብል ተዛሪቡ ነይሩ። ኢትዮጵያ ክሳብ ሕጂ ዝበዝሐ ናብ ደገ ተእትዎን ናብ ደገ ትልእኮን ንብረታ ብወደብ ጅቡቲ እያ ተመላልሶ ዘላ። አብይ ይብል ንመጻኢ ግን ብሓደ ወደብ ጥራሕ ዝመለስ ሕቶ የብልናን ስለዚ ወነንቲ ወደብ ክንከውን ግድን እዩ። ስርዓት ግደፍ በወገኑ ኣብ ኩናት ትግራይ ከም ዝተኸለፈን ኣሜሪካ ኣብ መንጎኣትያ ጉዳዩ ፋሕ ከም ዘበለትሉ ይዛረብ። አብይ አሕመድ ካብ ፈለማ ኣብ ስልጣን ዝመጻሉ ሕቶ ባሕሪ የልዕል ነይሩ። ምስ ኢሱ ተደሚርና ዓሰብ ክንመቐል ኢና ዝብል ቃል ኣብ 2018 ክዛረብ እንከሎ ስርዓት ግደፍን ደገፍቱን አብይ ከምኡ ክብል ኢሉ ኣይኮነን ባሕሪ ኢሉ ኣይሓተተን ዝብል ሸፈነ ይገብርሉ ነይሮም። ካብኡ ሓሊፎምን ተደሚርና ኢና እዚ ናይ አብይ ቃል ተቃወምቲ ንዓና ምስ ኢትዮጵያ ንምጽላእ ዝፈጥርዎ ዘለው ናይ ቃላት ምሽራፍ ተንኮል እዩ ኢሎም ይጓዓዙ ነይሮም። ብዙሓት ኤርትራውያን ንአብይ አሕመድ ንምድሓን ኣብ ኩናት ትግራይ ከም ዝጠፍኡን ክሳብ ሕጂ ስድራ ቤቶም ደሃይ ወይ መርድእ ደቆም ከም ዘይተነግሩውን ኩልና ንፈልጦ ሓቂ እዩ። እቲ እንኳዕ ብውዕል ሰላም መዕረፊ ረኸበ ዝተባህለ ኣሰቃቂ ኩናት ግን ነቶም ሽዑ መሓዙት ዝነበሩ ሓይልታት ኣተፋኒኑ ብሓድሽ መልክዕ ተቐልቂሉ ኣሎ። ህዝብታት ኤርትራን ኢትዮጵያን እውን በዚ ኣንጸላሊ ዘሎ ሓደጋ ኩናት ከብዶም ሓቒፎም ንኽሓድሩ ቀሲቦም ኣሎ። ሕጂ እውን እዚ ኩናት እንተተኻይዱ ውፅኢቱ ሞት፣ ስንክልናን ስደትን ከስዕብ እምበር ሕቶ ህዝቢ ዝምልስ ኣይኮነን። ክቡራት ተኸታተልቲ መስትያት ቤትና ንሎሚ 11 መጋቢት 2025 ዘዳለናልኩም ትሕዝቶ መደብ ኣብዚ ዛዚምና ኣለና። ኣብ ቀረባ ብኻልእ ትሕዝቶ ክንራኸብ ኢና። ድሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يبنا مسلي فتحي